ንፕሬዚዳንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ደው ኢለሉ ነይሩ ስልክ ምልዓላዊና አቶ ጌታቸው ረዳ ምስ ቲቢኤስ ቲቪ ኣብ ዝገበሮ ቃለ መሕተት ቀይሕ ባሕሪ እቲ ሓድሽ ወታደራዊ ኣሰላልፋ ኣብዚ እዋን እዚ ሃገራት ኣብ ክልተ ዓበይቲ ደንበታት ተመቒለን ኣለዋ ብበዝሒ ጋዕገል ጠምድሮን ዝደሓነ ኣገዛዛ የለን ኣብ ክልል ኣምሓራ ተማሊ ብ27 ግዜ ናይ ድሮን ጥቃዓት ኣብ ልዕሊ ህፃናት ተካይዱ ህዝባዊ ትካላት ብምዕናው ዝፍለጥ እዚ ኣገዛዛ ኣብ ወረታ ንጹሃት ዜጋታት ከም ዝጨፍጨፈ ተገሊጹ ኣሎ እገዳ ኣጽዋር ንምትግባር ምንቅስቓስ ተጀሚሩ ኣሎ ስዑድ ዓረብ ኣብ መንጎ ኢትዮጵያን ኤርትራን ዘሎ ምስሕብ ንምትዕራቕ ትንቀሳቐስ ኣላ ኣብ መወዳእታ ዜናና ኣብ ዞባ ቀይሕ ባሕሪ ዝግበር ዘሎ ምንቅስቓስ ኣብዚ እዋን ሰላም ኣብ ኩሉ ኩርናዓት ዓለም እትርከቡ ተኸታተልቲ መደብና ዜናታት ዝዕለት በረስተ ዜና ፈሊምና ሕዚ ድማ ናብ ዝርዝሮም ክነስግረኩም ነበር ፕሬዚዳንት ግዚያዊ ምምሕዳር ትግራይ አቶ ጌታቸው ረዳ ብዛዕባ እቲ ኣብ ትግራይ ዘሎ ዝተሓላለኸ ፖለቲካዊ ኩነታት ምስ ሰበስልጣን ፌደራል ዘሎ ርክብን ውሽጣዊ ብድሆታት ህወሓትን ብዝምልከት ሰፊሕ ትንተና ሂቡ አቶ ጌታቸው ኣብቲ ውዕሊ ሰላም ፕሪቶርያ ዘለዎ ጽኑዕ መርገፂ ደጊሙ ኣረጋጊጽ ኣለኹ ይብል ሰላም ትግራይ ንምውሓስ እቲ እንኳ ኣማራጺ መንገድን ዘተን ፖለቲካዊ ፍታሕ ጥራሕ ምዃኑ ይገልጽ በመንጎ አቶ ጌታቸው ረዳ ዝምራሕ ጉጅላ ከምውን ህወሓትን ብፍላይ በወገን ዶክተር ደብረጽዮን ዘሎ ዘይምርዳእ ብንጹር ተንቲኑ ስልጣን ህዝቢ ምግልጋል እምበር ንውልቃዊ ረብሓ ክኸውን ከም ዘይብሉ ይገልጽ ብዛዕባ ተራ ጀነራል ታደሰ ወረደ ኣመራርሓ ሰራዊት ትግራይን ዝምልከት ሰራዊት ካብ ፖለቲካዊ ፀግዒ ነፃ ኮይኑ ድሕነት ህዝቢ ክሕሉ ከም ዘለዎ የገንዝብ ስንፍና ዝብል ኣምር ብምጥቃስ ገለ ኣመራርሓታት ኣብ ምፍጻም ዘለዎም ድኽመት እውን ይነቀፍ ህዝቢ ራያን ጸለምቲ ወይ ከዓ ምዕራብ ትግራይ ብሰላማዊ መንገዲ ናብ መረበቱ ክምለስ ዘለዎ ድሌት ገሊጹ ምስ መንግስቲ ፌደራል ብምትሕባር እዞም ከባቢታት ናብ ቅድሚ ኩናት ዝነበሮም ምምሕዳር ንምምላስ ስራሕቲ ይስራሕ ከም ዘለዎ ይሕብር ምስ ኣብይ ኣሕመድ ዝግበር ዘተን ርክብን ቀጻሊ ምዃኑ ብምሕባር ብዘይ ፌደራላዊ ድጋፍ ዝመጽእ ዘላቂ ሰላም ከም ዘየለ የመላኽት ትግራይ ናብ ሓቀኛ ዲሞክራሲያዊ ስርዓት ክትሰገር ኮይና ዓሚቕ ሪፎርም ወይ ከዓ ምምሕያሽ የድልያ ከም ዘሎን ልምዓታዊ ዲሞክራሲ ዝብል ኣረጊታት ተሓሳስባ ክቕየር ከም ዘለዎ ይገልጽ ኣቶ ጌታቸው ረዳ ኣብ መወዳእታ ህዝቢ ትግራይ ካብ ኩናትን ጎንፅን ወፂኡ ናብ መረጋጋእ ክምለስ ኩሎም ፖለቲካዊ ሓይልታት ብሓላፍነት ክንቀሳቐሱ ጻውዒት ተቕሪበሎም ቀይሕ ባሕሪ እቲ ሓድሽ ወታደራዊ ኣሰላልፋን ኣብዚ ሕዚ እዋን ሃገራት ኣብ ክልተ ዓበይቲ ደንበታት ተመቒለን ኣለዋ እቲ ንምስፍሕፋሕ ኢትዮጵያ ዝቃወም ኪዳን ሓደ ሱዳን ብደገፍ ስዑድ ዓረብ ነፈርቲ ትዕጠቕ ኣላ ኤርትራ እታ ልኣላውነት ባሕሪ ዝያዳ ዝምልከታ ሃገር ምስ ግብፂ ሱዳንን ጥቡቕ ወታደራዊ ምትሕባር ብምፍጣር ንኢትዮጵያ ኣብ ቀይሕ ባሕሪ ንኸይትቐርብ ከም ሓፁር ኮይና ትሰርሐላ ስዑድ ዓረብ ብፋይናንሳዊ ዘመናዊ ኣፅዋርን ብምቕራብ ነቲ ዞባ ትቆፃፀሮ ግብፂ ኣብ ሱዳን ወታደራዊ ማዓስከር ብምጥቃም ንኢትዮጵያ ካብ ሰሜንን ምብራቕን ንምዕፃው ትሰርሐላ እታ ሓዳሽ መሻርክቲ ቱርኪ ድማ ኣብዚ ፀወታ እዚ ኣዝያ ወሳኒት እያ ምስ ሶማልያ ናይ 10 ዓመት ናይ ምክልኻል ስምምዕ ፈሪማ እዚ ማለት ቱርኪ ንባሕሪ ሶማልያ ትሕሉ ኢትዮጵያ ምስ ሶማሊላንድ ዝገበረቶ ስምምዕ ንምዕንቃፅ ቱርኪ ሓያል ዕንቅፋት እያ ቱርኪ ብናይ ድሮን ወይ ከዓ ቴክኖሎጂ ንምልእ ቀርኒ ኣፍሪቃ ትፅልዎ ከም ዘላ ስትራቴጂካዊ ኣሰላልፋ ወይ ከዓ ዘ ፓወር ግሪድ ሃገር ግዳ ኣብ ዝምስሓብ ቀንዲ መሻርክታ ንኤርትራ ሓላዊት ቀይሕ ባሕሪ ንምስፍሕፋሕ ኢትዮጵያ ትቃወም ግብፂ ሱዳን ብወታደራዊ ሓይሊ ዶባታት ትሕሉ ደገፍ ስዑድ ዓረብ ትረክብ ግብፅን ቱርክን ንባሕሪ ሶማልያ ይሕልዋ ምስ ኢትዮጵያ ድማ ብዲፕሎማሲ ይሳተፋ ብሓፈሻ ኢትዮጵያ ብወገን ኤርትራ ከምውን ሱዳንን ግብፅን ሶማልያን ብደገፍ ቱርክን ስዑድ ዓረብን ተኸቢባ ትርከበላ እዚ ድማ ነቲ ምስፍሕፋሕ ሕልማ ኣዝዩ ከቢድ ይገብሮም ብበዝሒ ጋዕገል ጠምድሮን ዝደሓነ ኣገዛዛ የለን ኣብ ክልል ኣምሓራ ተማሊ ብ27 ግዜ ናይ ድሮን ጥቃዓት ኣብ ልዕሊ ህፃናት ተካይዱ ህዝባዊ ትካላት ብምዕናው ዝፍለጥ ዘገዛዛ ኣብ ወረታ ንጹሃት ዜጋታት ከም ዝጨፍጨፈ ተገሊጹ እዚ ብምኽንያት ህዝቢ ኣምሓራ ከጥፍእ ዝተበገሰ ሓይሊ ብዝተወደበ ጭዋዳና ክነውግዶ ንረባረብ ክብል ፋኖ ንመላእ ሕብረተሰብ እቲ ክልል ጻውዒት ተቕሪበሎም እገዳ ኣጽዋር ንምትግባር ምንቅስቓስ ተጀሚሩ ኣብ ልዕሊ ኢሚራት ዓረብ እገዳ ኣጽዋር ንምትግባር ምንቅስቓስ ተጀሚሩ ኣሎ ኢሚራት ኣብ ኢትዮጵያ ወታደራዊ ማዕስከር ተሃንጽ ከም ዘላ ድሕሪ ምግላጹ ሰለስተ ኣባላት ባይቶ ኣሜሪካ ኣብ ልዕሊ ኢሚራት እገዳ ኣጽዋር ንምግባር ምንቅስቓስ ጀሚሮም ጉዳይቲ ብሕቡራት ዓረብ ኢሚራት ኣብ ኢትዮጵያ ዞባ ቤንሻንጉል ጉሙዝ ዝተሃንጸ ዓብዪ ወታደራዊ ማዕስከር ኣብዚ ቀረባ እዋን ኣርእስቲ ዘተ ኮይኑ ብዘሎ ማዕኸን ዜና ሮይተርስ ዝተቃልሐ ኣካታዕ ኮይኑ ይቕጽል ከም ዘሎ ይዝረብ
سعود عرب أب منغو إثيوبيا إيرتران نزلو مسحاب نمتعراق تنقساقس الله أبز قربا معلتات أب دبلوماسيا ورتات زسمع زلو حشوخشوخ منقسو سعود عرب أب منغو كلتنا يقدم فتوتن مشارقتن زنورو مرحتي إثيوبيا إيرتران تفتير زلو مسحاب نمفتح تبقسو توسد كم زلا يحبر سعود عرب أب زوا قرن أفريقان كيح بحرن زلات تسلوا لعل كم زخون إزحبر نزي تبقسو زين ختوسد في زخونو نتبتات حدا تاريخاو سمم جدا ويكا سعود عرب أب كلتشن عصر شومون እቲ ታሪኻዊ ናይ ሰላም ስምምዕ ክልቴን ሃገራት ኣብ ጅዳ ክኽተም ዝገበረት ሃገር ብምዃና ከም ተዓራቒት ዓብዪ ተቐባልነት ኣለዋ ካልኣይ ርግኣት ቀይሕ ባሕሪ ንስዑድ ዓረብ ርግኣት ቀርኒ ኣፍሪቃ ማለት ውሕስነት ቀይሕ ባሕርን ቁጠባዊ ረብሓታት ቪዥን 2030 ማለት እዩ ሳልሳይ ጂኦፖለቲካዊ ረብሓ ኣብዚ እዋን ምስ ግብፂ ሱዳንን ሶማልን ኣብ ዓብዪ ወጥሪ ኣብ ዘለትሉ እዋን ኢትዮጵያን ኤርትራን ንስዑድ ዓረብ ስትራቴጂካዊ ኣገባብነት ኣለዎም እቲ ዝርአ ዘሎ ጎንፂ ካብ ቃላት ሓሊፉ ናብ ወታደራዊ ምንቅስቃስ ይዓቢ ከይህሉስ ክፍታታት ኣለዉ ቀንዲ ብድሆታት እቲ ዕርቂ ሓደ ናይ ወደብ ሕቶ ኢትዮጵያ ቀጥታ ኣፍ ደገ ባሕሪ ንምርካብ ትገብሮ ዘላ ፃዕሪ ካልኣይ ስምምዕ ፕሪቶርያ እቲ ኣብ መንጎ ፌደራል መንግስትን ህወሓትን ዝተገብረ ስምምዕ ንመንግስቲ ኤርትራ ዘይኣምነሉ ምዃኑ ሳልሳይ ናይ ምትእምማን ምሕቃቅ እቲ ቅድሚ ሒደት ዓመታት ዝነበረ ናይ ሕውነት መንፈስ ተሸርሺሩ ብጥርጣረ ተተኪኡ ምህላው زاجيد كاب كلتي منغستات يكون كاب سعود عرب بوقع ومجلس انت زي وصقوا ناي سعود العلو سبب سلطان نواس مران اديس ابان زغبروا مبصح جن حيال ملكت مخاني زغلص سلسته كلتين هاجرات من حزب ايرتران اثيوبيا طرح زيكونه نملؤ زوبا وسانه مخاني زنقر سعود عرب كم تناي كلتشن 18 قلاي سلام كتفطر تخلدو ويس اتمسحاب كعقمي اتعرقنا توصايم أبزو بقيح بحر زقبر زلو منقصاص أبز حزوان أبز زلنا اللوان كلنا هقرات علم عيننا بقرنا أفريقيا تخيلنا اللوان قرنا أفريقيا بحفشة ما يتقيح بحر بفلاي ما كبو وتدروا معسكرنا يبزحت هقرات يخونا اللو السودان بمريت ببحري بسماي بمدري معسكر جبس أخوينا صوماليا مريتان بحران سومايات بتركن جبسن أو حيسات تركب إرترا مصر روسيا سعود عربن جبسن حبر وتدروا سمم معجير الله تركي أبزو سمنزي عباي وتدروا يتمركبنا بجماعة بحر مقادشو سوماليا مصقع زفلتيو نولب مالومي ام 6 ام 48 باتن استفهاله نيوغ تانكتات ناب سوماليا لي خالا قرنا افريقيا بحفشه اب ما يتقيح بحر بفلاي زغبر زلو مغورات اصور حيل بحرن حيل مدرن حيل ايرن مدلاون حيالو كينات مهانو نبزحت هاجرات الشاغللو بزي كانتهم بدحريت كوينم زغنحو زلو حيالات هاجرات مالتيوم مباركس كبرات تختاتل تمدبنا زينات زعلت ابز كمبيترا سسنين عخم سلام نعخ تግራይ